እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ኣብ ምክትታል እትርከቡ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሎሚ እውን ከም ወትሩ ሰሙናዊ መደባትና ንፍልም ኣሎና። ኣብ ምውህሃድ ምሳኹም ዝጸንሕ ሙሴ ኪዳነ ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩም ምሳኹም ዝጸንሕ ዓወት ጣዕመ። ፈለማ ኣርእስታቶም። ብስርቂ ካብ ትካል ዝተጠርጠሩ ኣብ ቀይዲ ኣትዮም። ኣብ ስርቂ እንስሳ ተዋፊሩ ዝጸንሐ ጥርጡር ተቐይዱ። ብሓደጋ ምጥሓል ህይወት ሰብ ሓሊፉ። ተሓባበርቲ ፖሊስ ንምትብባዕ 85,000 ዶላር ተሰሊዑ። ፖሊስ ደቡብ ኣፍሪቃ ተደላይ ጥርጡር ከም ዝሓዘ ኣፍሊጡ። ዓባይ ብሪጣንያ ብስርቂ ገመድ ኤሌክትሪክን ቴሌፎን ዝተጠርጠሩ ተቐይዶም። ኣርእስታት ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ናብ ዝርዝሩ። ካብ ኩባንያ ኣስቤኮ ናፍታን ካትራምን ብምስራቅ ዝተጠርጠሩ ሸውዓተ ሰባት ኣብ ትሕቲ ቀይዲ ሻውዓይ መደበር ፖሊስ ዞባ ማእከል ከም ዝኣተዉ ነቲ ጉዳይ ዘጻረዩ መርመርቲ ምስ ልኡኽ ድምፂ ፖሊስ ኣብ ዘካየድዎ ቃለ መሕትት ገሊጾም። ሓላፊ መርመራ ገበንቲ መደበር ዓብድርሒም ኣሕመድን መርማሪ ኤፍሬም ተኸስተን ከም ዝገለጽዎም፣ ኣስገዶም ሃብተን ሙልጌታ ነጋስን ዝተባህሉ ሰራሕተኛታት እቲ ትካል ብስርቂ ተጠርጢሮም ኣብ ቀይዲ ድሕሪ ምእታዎም ካብ 2019 ጀሚሮም 2,658 ሊትሮ ናፍታን 120 ዘይቲ ካምቢዮን ሰሪቖም ብምሻጥ ኣብ ውልቀ ረብሖም ከም ዘውዓሉ ብምርመራ ክረጋገጽ ከም ዝኸኣለ ኣረዲኦም። ዳንኤል ገብራይን ክብሮም የማንን ዝተባህሉ ሰራሕተኛታት እቲ ኩባንያ እውን ካርታምን ላምባን ሰሪቖም ንውልቃዊ ረብሓታቶም ብምጥቃሞም ፊልሞን ሃይለ፣ ሚካኤል ሰሎሞንን ሃይለ እሙንን ድማ ተቆጻጸርቲ ክንሶም ምስኦም ክተሓባበሩ ብምጽንሖም ተኸሲሶም ከም ዘለዉ እቶም መርመርቲ ሓቢሮም። ብዘይካዚ ሕጋውነቱ ከይረጋገጹ ናፍታን ካትራምን ዝዓደጉ ኣሌክሳንደር መሓሪ፣ ኣማኑኤል ወልደ ትንሳኤ፣ ሚካኤል ክፍለን ዓወት ቴድሮስን ዝተባህሉ ጥርጡራት እውን ተኸሲሶም ከም ዘለዉ እቶም መርመርቲ ኣነጺሮም። ልሕሉሕ ምቁጽጻርን ሓለዋን ናይቲ ትካል ጥርጡራት ንኽሰርቁ ባብ ከም ዝኸፈተሎም ዝሓበረ ሻውዓይ መደበር ፖሊስ ዞባ ማእከል፣ ምምሕዳር ኩባንያ ኣስቤኮ ይኹን ካልኦት ትካላት ተመሳሳሊ ስርቅን ምጥፍፋእን ንምክልኻል ምቁጽጻርን ክሕየላ ከም ዝግባእ ኣተሓሳሲቦም። ኣብ ዝተፈላለዩ ከባቢታት ናይ ንኡሳን ዞባታት መንደፈራ፣ ማይ ዓይኒ፣ ዓዲ ዃላን እምኒ ሓይሊ እናተዘዋወረ ኣብ ስርቂ እንስሳ ተዋፊሩ ዝጸንሐ ጥርጡር ከም ዝተቐየደ ካብ መደበር ፖሊስ መንደፈራ ዝረኸብናዮ ሓበሬታ ኣረዲኡ። እዚ 35 ዓመት ዝዕድሚኡ ነባሪ ነዊሕ ዝባን ንኡስ ዞባ መንደፈራ ከም ዝኾነ ተረጋጊጹ ዘሎ ጥርጡር፣ ካብ ጥሪ ክሳብ መጋቢት 2020 ኣብ ሰዓታት ቅድሚ ቀትሪ ዋናታተን ናብ በረኻ ንዝወፈርወን ከብትን ኣጣልን ኣብ ምስራቅ ተዋፊሩ ከም ዝጸንሐ ክግለጽ እንከሎ፣ ንዝሰረቐን ጥሪት ናብ ዓዲ ዃላ ብምውሳድ ናብ ትካላት መሸጣ ስጋን ኣብያተ ምግብን ይሸጠን ምንባሩ ተፈሊጡ። መርማሪ ናስር ኣሕመድ ዓብዱ ነዚ ኣመልኪቱ ብዝሃቦ ሓበሬታ፣ ጥርጡር ካብ ዓዲ ክንዝናብ፣ ማይ በራኽ፣ ዓዲ ህያቡ፣ ዳንዴረ ገነትን ዓዲ ኢታይን 37 ኣጣል ዋጋ 57,215 ናቕፋ፣ ከምኡ ድማ ሰለስተ ኣሓን ሓደ ብዕራይን ዋጋ 34,000 ናቕፋ ከም ዝሰረቐ ብምብራህ፣ ካብ ዓቢ ዓዲ ንኡስ ዞባ መንደፈራ ሽዱሽተ ከብቲ ዋጋ 46,000 ናቕፋ ሰሪቑ እናኸደ እንከሎ፣ ኣብ ዓናግር ንኡስ ዞባ እምኒ ሓይሊ ብኣባላት ጸጥታ እቲ ከባቢ ከም ዝተታሕዘ ገሊጹ። መደበር ፖሊስ መንደፈራ መወዳእታ ንብረት ስርቂ ምዕዳግ ኢድ ዝነበሮም ትሽዓተ ሰባት ተኸሰስቲ ኮይኖም ከም ዘለዉን ሸውዓተ ከብትን ሓንቲ ጤልን ድማ ብኤግዚቢት ተታሒዘን ምህላወን ብምሕባር፣ ህዝቢ ጥሪቱ መፍቶ ጓሓላሉ ከይኮና ብዝግባእ ክሕልወንን ንገበርቲ እከይ ብምክትታል ከቃልዖምን መኺሩ። ኣብ ንኡስ ዞባ ደቀምሓረ ከባቢ ኣውሊዕ ጾር ብዘጋጠመ ሓደጋ ምጥሓል ኣሕመድ እድሪስ ዑመር ዝተባህለ ወዲ 19 ዓመት መንእሰይ ህይወቱ ከም ዝሰኣነ ሓላፊ ምርመራ ገበን መደበር ፖሊስ ደቀምሓረ መሓሪ ተስፋሚካኤል ገሊጹ። እዚ ኣብ መፋርቕ ወርሒ መስከረም 2022 ሰዓት 3 ድሕሪ ቀትሪ ዘጋጠመ ሓደጋ ምጥሓል ጥላባ ኣብ ዝተባህለ ከባቢ ዝርከብ ዕቋር ማይ ምንባሩ ዝገለጸ እቲ መርማሪ፣ ግዳይ ምስ ሓምሻይ ርእሱ ብምዃን ክሕምብስ ናብቲ ማይ ድሕሪ ምእታዉ፣ ኖቤል ጸጋይ ዝተባህለ ዓርኩ ክጥሕል ምስ ጀመረ ህይወቱ ንምድሓን ምስ ኣተወ፣ ጠንቁ ብዘይተፈልጠ ምኽንያት ግዳይ መሓመድ ከም ዝጠሓለ ወሲኹ ገሊጹ። እቲ እዋን ኣጋ ምሸት ብምንባሩ ሬሳ ንምውጻእ ከም ዘይተኻእለ ዝሓበረ መርማሪ መሓሪ፣ ንጽባሒቱ ካብ ኣስመራ ብዝመጹ ኣባላት ወሃቢ ደገፍ ኣሃዱ ምክልኻል ገበን ዝኾኑ ክኢላታት ሓንበስቲ ሬሳ ግዳይ ክወጽእ ምኽኣሉ ገሊጹ። መርማሪ መሓሪ መወዳእታ፣ መንእሰያት ብዘለዎም ክሊ ዕድመ ፍርሒ ከም ዘይስምዖምን ዝኾነ ስጉምቲ ክወስዱ ድሕር ዘይብሉን ምዃኖም ብምግላጽ፣ ኣሉታዊ ሳዕቤን ናይ ዝፈጸምዎም ተግባራት ኣቐዲሞም ክሓስብሉ ዝግብኦም ምዃኑ ኣተሓሳሲቡ። ዜናታት ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ስዒቡ ዝቐርብ ኣህጉራዊ ዜና ፖሊስ። ፖሊስ ከተማ ስቶክቶን ካሊፎርኒያ ኣብታ ከተማ ናይ ዝተፈጸሙ ሓሙሽተ ገበናት ቅትለት ሰብ ተሓታቲ ምዃኑ ንዘለለዮ ጥርጡር ኣብ ምትሓዝ ዝተሓባበረ 85,000 ዶላር ግንዖ ሰሊዑ ምህላዉ ኣዛዚ ፖሊስ እታ ከተማ ስታንለይ ማክፈደን ሓቢሩ። ንሱ ኣብ ማሕበራዊ መራኸቢታት ፌስቡክ እቲ ክፍሊ ኣብ ዘስፈሮ ሓበሬታ፣ ውጽኢት መርመራ እቶም ኣብ ክሊ ዕድመ 21 ክሳብ 54 ዓመት ዝርከቡ ግዳያት፣ እቶም ኣርባዕተ መበቆል ላቲን ኣሜሪካ ዘለዎም ክኾኑ እንከለዉ፣ እቲ ሓደ ግን ጻዕዳ ኣሜሪካዊ ምዃኑ ኣረዲኡ። ማክፋደን ወሲኹ፣ ነበርቲ ናይታ 320,000 ተቐማጦ ዘለዋ ከተማ ዝኾኑ ግዳያት ካብ ፎኪስ ብረት ብዝተተኮሰ ጠያይት ከም ዝተቐትሉን፣ መስርሕ ኣፈጻጽማ ገበን ማለት ሞዱስ ኦፐራንዲ ሓደ ምዃኑ ጠቒሱ። ጥርጡር ብመጸናጸኒ ካሜራታት ብዝተለዓለ ስእልታት ክልለ ከም ዝተኻእለ ኣብሪሁ። ኣብ መወዳእታ እቲ ኣዛዚ፣ ዕማማት ፖሊስ ጸጥታ ሕብረተሰብ ምውሓስ ምዃኑ ድሕሪ ምሕባር፣ ፈጻሚ ገበን ኣብ ትሕቲ ቁጽጽር ንምእታው ሓበሬታኹም ኣዝዩ ኣገዳሲ እዩ። ዝጽበዩ ስድራ ቤት መወቲ ምህላዎም ኣይትዘንግዑ ብምባል፣ ህዝቢ ምትሕብባሩ ምስ ፖሊስ ከሐይል ተላብዩ። ተደላዪ ጥርጡር ንምሓዝ ኣሽሓት ወይ ሚልዮናት ዶላራት ከም መተባብዒ ብምስላዕ ብትካላት ጸጥታ መንግስቲ ኣሜሪካ ዝዝውተር ልሙድ ሜላ ምክልኻል ገበን ምዃኑ እዩ ዝፍለጥ። ፖሊስ ደቡብ ኣፍሪቃ ጸጥታ ከባቢ ንምውሓስ ብዘካየዶ ወፍሪ፣ ሊዮን ኒኪሞ ብዝብል ቅጽል ስም ዝፍለጥ ክሪስቲ ቶል ዝተባህለ ተደላዪ ጥርጡር ኣብ ትሕቲ ቀይዲ ከእትዎ ከም ዝኸኣለ ኣብ ዘውጽኦ ሓበሬታ ነጺሩ። ብመሰረት እቲ ሓበሬታ፣ ጥርጡር ተደጋጋሚ ገበናት ክፍጽም ዝጸንሐ ኮይኑ፣ ብሰለስተ ፍጻመታት ቀትሊ፣ ሸውዓተ ፍጻመታት ዓመጽ ደቂ ኣንስትዮን ሓደ ግዜ ገዛ ሴርካ ስርቅን ዝኣመሰሉ ገበናት ተጠርጢሩ ብፖሊስ ክድለ ከም ዝጸንሐ ተፈሊጡ። እቲ ሓበሬታ ወሲኹ፣ ጥርጡር ቅድሚ ሕጂ ብፖሊስ ተታሒዙ ክልተ ግዜ ካብ ማእሰርቲ ከምልጥ ዝኸኣለ ዕሉል ገበነኛ ከም ዝኾነን፣ ብመሰረት ዝፈጸሞም ገበናት ኣብ ቤት ፍርዲ ቀሪቡ ፍርዱ ክቕበል ዝተፈላለዩ ክስታት ተመስሪቶምሉ ምህላዎም ኣነጺሩ። ሰነዳት ፖሊስ ከም ዝሕብርዎም፣ ጥርጡር ምስ ካልኦት ጉጅለ ገበን ብምዃን ኣብ ግንቦት 2012 ኣብ ልዕሊ ምስ በዓል ቤታ ብመኪና ትጓዓዝ ዝነበረት ጓል ኣንስተይቲ ጎነጻዊ ዓመጽ ፈጺሙ ከም ዝነበረን፣ ድሒሩ ድማ ኣብ ለካቲት 2021 መንበሪ ገዛ ብሓይሊ ብምስባር ኣስታት 20,500 ባጤራ እታ ሃገር ዝዋግኡ ክዳውንትን ኤሌክትሮኒካዊ ኣቑሑትን ከም ዝሰረቐ ይጠቕሱ። ናይ መወዳእታ ዜና ፖሊስ። ኢሰክስ ኣብ ዝተባህለ ከባቢ ዓባይ ብሪጣንያ ፖሊስ ብዘካየድዎ ተፍትሽ 1 ሚልዮን ፓውንድ ዝትመን ገመድ ኤሌክትሪክን ቴሌፎንን ከም ዝሰረቑ ዝተጠርጠሩ ሰለስተ ክሱሳት ከም ዝተቐየዱ ኣፍሊጦም። እዚ ብምኩራት መርመርቲ ውዱብ ገበናት ዝጻረ ዘሎ ጉዳይ ኣብ ማሕበራውን ንግዳውን ኣገልግሎታት ኣሉታዊ ጽልዋ ከም ዘሕደረ ዝገለጸ ፖሊስ ኢሰክስ፣ ብሰንኪ እቲ ዓውናዊ ስርቂ ዝሰዓበ ክሳራታት ኣብቲ ተጠቒሱ ዘሎ ብዝሒ ገንዘብ እቱው ዘይምዃኑ ኣረዲኡ። ፖሊስ ኢሰክስ ብዝሃብዎ ሓበሬታ መሰረት፣ ከም ውጽኢት ናይቲ ዝተኻየደ ተፍትሽ፣ እቶም ተቐይዶም ዘለዉ ጥርጡራት ኣብ ክሊ ዕድመ 20ን 41 ዓመት ዝርከቡ ምዃኖምን ኣብ ዕቱብ መርመራ ከም ዝርከቡን ተፈሊጡ ኣሎ። ላዕለዋይ ሓላፍን ኣወሃሃድን ናይቲ መርመራ ጉጅለ ኢንስፔክተር ፍሬዘር ሎው ኣብ ዝሃቦ መግለጺ፣ እቲ ዝዓነወ ትሕተ ቅርጺ ዳግማይ ተጸጊኑ ኣገልግሎት ምሃብ ክሳብ ዝጅምር፣ ኣብ ማሕበራዊ መነባብሮ ህዝቢ ዝፈጥሮ ጸገም ኣቃሊልካ ዝረኣ ኣይኮነን። እንተቶም ገበርቲ እከይ ግን ውልቃዊ ረብሓታቶም እምበር ሽግር ህዝቢ ኣይንታዮምን እዩ ብምባል፣ ህዝቢ ከባቢኡ ምሕላው እጃሙ ከዕዝዝ ተላብዩ። ዜናታት ፖሊስ ኣብዚ ዛዚምና ኣለና ክቡራት ሰማዕትና። ምስ ተረፉ መደባት ድምጺ ፖሊስ ክሓድገኩም ብወገነይ ሰላም። ንቕሓት ኣብ ማሕበራዊ መንብሮ ናይ ሓደ ሕብረተሰብ ዘለዎ ኣገዳስነት ኣዝዩ ወሳኒ እዩ። ምኽንያቱ ኩሉ መዳያዊ ምዕባለ ሓደ ዝተወሰነ ህዝቢ ወይ ሃገር ኣብ ሓፈሻዊ ንቕሓትን ክብርታትን እቲ ህዝቢ ዝተመርኮሰ ስለ ዝኾነ። ህዝብና ዝያዳ ካልእ እዋን ግዳይ መታለልቲ ዝኸውን ኣብ ንሓድሕዱ ብዘለዎ ተኣማሚንካ ናይ ምኻድ ባህሊ እዩ። ስለ ዝኾነ ድማ ብገለ ሕልና ዝጎደሎም መታለልቲ ግዳይ ክኸውን ይረአ ኣሎ። ምስዚ ብዝተኣሳሰር እምበኣር ካፕተን ብርሃነ ዘካርያስ ትሑት ደረጃ ንቕሓት መታለልቲ ዝዕንድርሉ ሕዛእቲ እዩ ብዝብል ኣርእስቲ ዘዳለዎ ዓንቀጽ ኣቤል ኣብርሃም ከቕርቦ እዩ፣ ንከታተል። ንህይወትና ብኣሉታ ካብ ዝጸልዉ ተርእዮታት ሓደ ሕማም እዩ። ሽኮርያ፣ ጸቕጢ ደም፣ ኣዝማ፣ ዓጽረ ሽንቲ ወዘተ ድማ ገለ ካብቶም ክጥቀሱ ዝኽእሉ ሓያሎ ሕማማት እዮም። ዘጋጥሙና ሕማማት ኣብ እዋኑ ተቐላጢፍና ክንፍውሶም እንተዘይክኢልና፣ ነብስና ኣማሲኖም ዓዲ ውዕል ከም እንኸውን ይገብሩና። ንሞት እውን የቃልዑና። ስለዚ ድማ ኢና ምሉእ ጥዕና ክህልወና ንኣምላኽ ወይ ረብና ንልምን። ሳላ ምዕባለ ስነ ፍልጠትን ስነ ኪነትን ሓደ ክልተ ሕማማት እንተዘይኮይኖም፣ ዳርጋ ብምሉኦም ዶክተር ወይ ሓኪም ብዝእዝዞ መድሃኒታት ክፍወሱ ዝኽእሉ እዮም። ስለዚ ኣብ እንሓመሉ እዋን ናብ ሆስፒታል ብምኻድ ተመርሚርና ሕማምና ክንፍውስን ጥዕናና ከነውሕስን ንኽእል ኢና። እቲ ሕቶ ግን ኣብ እንሓመሉ እዋን ናብ ሓኪም ቀሪብና ሕማምና ንፍውሶ ዶ ዋላስ ፈውሰይ ፈውሲ ዓሻ ብምባል ብሳይንስ ኣብ ዘይተረጋገጹ ኣቑጽልትን ሰራውርን ወዘተ ነድህብ እዩ። ስም ይመርሕ ጥዋፍ የብርህ ዝብል ምስላ ኣበው ፈውሰይ ፈውሲ ዓሻ ንዝብል ኣበሃህላ ብግቡእ እዩ ዘንጸባርቕ። ሕማምና ኣብ ምፍዋስ ዋላ ሓንቲ ኣበርክቶ ዘይብሎም ጥራይ ዘይኮነ፣ ኣሉታዊ ሳዕቤናት ከኸትሉልና ንዝኽእሉ ዘይስነ ፍልጠታውያን ጥረ ነገራት ምውሳድ ብዘይካ ምስ ዕሽነት ምስ ምንታይ ክጽብጸብ ይኽእል? ናይ ሕክምና ክእለት ወይ ፍልጠት ዘይብሎም መታለልቲ ንዝተፈላለዩ ሕሙማት ብምርካብ ሕማሞም ክፍውሱሎም ዝኽእሉ ክኢላታት ተመሲሎም ዝቐርብዎም ከኣ ንዕሽነቶም ብምምዝማዝ እዩ። ንኣብነት ከኣ መልመስቲ ኣካላት ሰብነትን ቃንዛ ዓንዲ ሕቖን ዝተፈላለዩ ጠንቅታት ዘለዎምን ሳይንስ ብዘረጋገጾ ኣገባብ ዝፍወሱን ሕማማት ክነሶም ሕውስዋስ ባዝሊንን ዘይቲ ስምስምን ዘይቲ ኣበሱዳን ክእዝዙሎም ከለዉ ትሑት ደረጃ ንቕሓቶም ብምምዝማዝ ገንዘቦም ከም ዝምዝዕዎም ስለ ዘረጋገጹ እዮም። ውላድ ዝሰኣኑ መጻምድቲ ኣብ ክንዲ ናብ ስፔሻሊስት ማህጸንን መውለዳን ብምቕራብ ጸገሞም ፈሊጦም ፍታሕ ዘናድዩ፣ ክኢላየ በሃሊት ፈዋሲት ዝኣዘዘትሎም ናይ ቆልቋል ፈሳሲ ድሕሪ ምስታዮም፣ እቲ ወዲ ተባዕታይ ሞይቱ፣ እታ ጓል ኣንስተይቲ ግን ንስክላ ካብ ሞት ድሒና ክትሰምዕ እንከለኻ ከኣ ዘስደምም እዩ። ስለዚ ትሑት ደረጃ ንቕሓት መታለልቲ ዝዕንድሩሉ ሕዛእቲ ስለ ዝኾነ፣ ህይወትና ብስነ ፍልጠት ብምምራሕ ካብ ኩሉ ማሪታውን ድሑርን እምነት ክንወጽእ ይግብኣና። ኤሪትራዊ ሰባር መንጎዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጎዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኣብ ኢድካዩ ዘሎ ምስጢር ዝኸባቢ፣ ፍቓድካዩ ዘሕዊ ዝቐብር ዝደቢ፣ ድሌትካዩ ዝግልል ዝሓቁፍ ዝድርቢ፣ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ቀደምቲ ካብ ቀደም ካብ ድሮ፣ ታተበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ መራሒ ምርኩሶም። ኩራዕ በል ኩራዕ፣ ኩሉ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሉ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ካብ መደብ ምክልኻል ገበን ከይረሓቕና፣ ብስርቂ ካብ ኩባንያ ኣስቤኮ ምስ ዝተጠርጠሩን መርመርቲ ሻብዓይ መደበር ፖሊስ ዞባ ማእከልን ዝተኻየደ ቃለ መሕተት ቀዳማይ ክፋል ከነቕርበልኩም ኢና። ኣዳላውን ኣቕራብን ኤርምያስ ኣስፍሃ እዩ። ክትከታተሉና ዕድሜና እዩ። ብ26 ነሓሰ 2022 ካብ ምምሕዳር ኩባንያ ኣስቤኮ ናብ ሻብዓይ መደበር ፖሊስ ዞባ ማእከል ሓደ ጥርዓን ቀሪቡ ነይሩ። ትሕዝቶ እቲ ጥርዓን ኣብ ትካልና ነዳዲ፣ ካትራምን ካልእ ንብረትን ክሰርቁ ኣብ ልዕሊ ዝጸንሑ ሰራሕተኛታት ኣድላይ መርመራ ንኽትገብሩልና ኣስማት ዝጠርጠርናዮም ንልእከልኩም ኣለና ዝብል እዩ። ሻብዓይ መደበር ፖሊስ ነቲ ዝቐረበ ጥርዓን ተመልኪቱ መርትዖታት ዝኾኑ ሰነዳት ካብቲ ትካል ድሕሪ ምእካብ ንጥርጡራት ኣብ ቀይዲ ብምእታው ዘድሊ መስርሕ መርመራ ኣካየደ። ፈለማ ብዛዕባ እቲ ዝተኻየደ መርመራን ውጽኢቱን ኣመልኪቶም ሓላፊ መርመራ ገበን ዓብደርሒም ኣሕመድን መርማሪ ኤፍሬም ተኸስተን ሓፈሻዊ መብርሂ ክህቡና እዮም። ብዕለት 26 ወርሒ 8 2022 ካብ ትካል ኣስቤኮ ኣባላትና ነዳዲ ካብቲ ትካል ሰሪቖም ዝብል ክሲ ቀሪቡና ማለት እዩ። እቲ ክሲ ናይ 53,000 ናቕፋ ዝበጽሕ ነዳዲ ተሰሪቑና ዝብል፣ እታ ነዳዲ 2,658 ሊትሮ ዝብል ክሲ ተመስሪቱና። በዚ መሰረት ክልተ ኣባላት ኣስገዶም ሃብተን ሙሉጌታ ነጋሲ ነበርን ዝበሃሉ ተኸሲሶም ቀሪቦም ማለት እዩ። ነቲ ጉዳይ ከኣ ብጉጅለ መርመርቲ ኮይንና ክንሕዞ ወሲንና ማለት እዩ። በዚ መሰረት ኤፍሬምን ጸጋይን ዝበሃሉ መርመርቲ ኣነ ዘለኹዎም ኮይንና ነቲ ጉዳይ ሒዝናዮ። ኣብቲ ጉዳይ ዝሓዝናሉ ግዜ ኣስገዶም ሃብተ ዝበሃል ካብ 2019 ን3 ዓመት ዝኣክል ኣብቲ ትካል ንጀነሬተር ተባሂሉ ዝወፀ ነዳዲ ኣብ ሰሙን ክልተ ግዜ 30 ሊትሮ እንዳወፀ ሰሪቑ ሸይጡ ይጥቀም ከም ዝነበረ ገሊጹልና ማለት እዩ። ብተመሳሳሊ እቲ ካልኣይ ተኸሳሲ እውን ነዚ ነዳዲ ሰሪቑ ንውልቁ ይጥቀመሉ ከም ዝነበረን ከምኡ እውን ይሸይጥ ከም ዝነበረ ቃሎም ሂቦምና። እቲ ጉዳይ ብሰፊሑ ክንሕዞ ኢልና እንታሽ ምስ ኣበልናዮ፣ ምስ ፈተና፣ ሓሙሽተ ካልኦት ኣብዚ ስርቂ ተዋፊሮም ከም ዘለውን ካትራሜ፣ ነዳዲ ማለት ናፍታ፣ ላምባ ይሰርቁ ከም ዘለዉ ኣረጋጊጽና። በዚ መሰረት ኣብዚ ጉዳይ ሸውዓተ ናይቲ ትካል ተኸሰስቲ ክህልዉ እንከለዉ፣ ኣርባዕተ ከኣ ዓደግቲ ኮይኖም ተረኺቦም ኣለዉ ማለት እዩ። ጽቡቕ ሕራይ፣ ኣብ ከምዚ ዓይነት ገበናት ዝዋፈሩ ሰራሕተኛታት ብፍላይ ይሃስዩ ንመን እዩ ትብል? ከምዚ ዝኣክል ከጠፋፍኡ ከለዉ። ሓደ ኩሉ ግዜ ምቁጽጻር እንተዘይሃልዩ፣ ወዲ ሰብ ብባህሪኡ ስሱዕ ስለ ዝኾነ ዝያዳ ንክረክብ ዝደሊ። እቲ ትካል እዩ ዝህሰ። እቲ ትካል ንዝረኽቦ ፍርያት ወይ ካብ ልምዓት ናይ ሃገር ክንዲ ዘውዕሎ፣ ኣብ ናይ ውልቀ ሰባት ረብሓን ኣብ ዘይተደልዩ ስሱዓት ሰባትን ከም ዝወርድ እዩ ዝገብር። በዚ ምኽንያት ከኣ እቲ ሃገር እዩ ዝጉዳእ ማለት እዩ። እሱ ስለ ዝኾነ፣ እቲ ኣብ ምቁጽጻርካ እንተ ደኣ ኣደልዲልካ፣ እቶም ኣባላት ይኹኑ ዋላ ነዚ ኣብ ገበን ዝዋፈሩ ሰባት ክጥንቀቑ ይኽእሉ እዮም፣ ኣብ ከምዚ ከኣ ክዋፈሩ ኣይክእሉን። ስለዚ እቲ ሃስያ ኣብ መንግስቲ እዩ ዝወርድ ዝብል። ኣብዚ ኸ እቲ ምትሕብባር ናይ ህዝቢ ከመይ ነይሩ? እወ፣ ኣብዚ ምትሕብባር እቲ ትካል ደንጉዩ እንዲ ነቲ ክሲ መስሪትዎ። ምኽንያቱ ዜርካ ዜርካስ ኣይተርፍን እዩ። እታ ጉዳይስ ትሕም ትሕም ስለ ዝመጸ እንታሽ ምገብር ነይሩ። እንተኾነ ግን ነቶም ካልኦት ክንሕዞም ኣብ ዝፈተናሎም ምትሕብባር ናይ ህዝቢ ኣዝዩ ልዑል እዩ። ዋላ ናይቶም ካልኦት ሓለፍቲ እውን ነዚ ክንትግብር ደገፎም ሂቦምና እዮም ማለት እዩ። ስለዚ ኣብዛ ፍጻመ ኣተኪርካ ካልእ ትብሎ እንታይ ኣሎ? እወ፣ ኩሉ ትካላት መንግስቲ ይኹን ዋላ ውልቀ ይኹን ሰብ ኣብ ትካል ክሰርሕ እንተ ደኣ ኮይኑ ምቁጽጻሩ ክሕይል ክኽእል ኣለዎ። ነቲ ምቁጽጻር ዝላሕለሐ ትካል እንተ ደኣ ኮይኑ፣ ዋላ ናይ ትካል መንግስቲ ይኹን ዋላ ናይ ውልቀ ይኹን፣ ኩሉ ግዜ ኣብ ስርቅን ኣብ ምጥፍፋእን ኣብ ድሕረትን እዩ ዝኣቱ። ምዕባለ ናይ ትካል እውን ኣይክህሉን እዩ። እሱ ስለ ዝኾነ ኩላትና እቶም ኣብ ከምዚ ዓይነት ትካላት ንምደብ ሓለፍቲ ኣብ ምቁጽጻርና ዕቱብ ክንከይድ ኣለና። በቲ ዝተዋህበና መምርሒ ናይቲ ትካል ከኣ ክንከይድ ክክእል ኣለና። መጀመርያ እዚ ጉዳይ ክትምራሓልና ከላ ብዕለት 30 ወርሒ 8 2022 ብክልተ ክሱሳት እዮም ተመሪሖምና። ኣስገዶም ሃብተ ደስታን ሙሉጌታ ነጋስን ነበርን ዝተባህሉ። ካብዚ ተበጊስና ኣብቲ መርመራና ምስ ጀመርና ግን ከባቢ ሓሙሽተ ሰባት ምስኦም ተሓባበርትን ከም ሓለፍቲ ኮይኖም ዝቆጻጸሩ ዝነበሩ ምስኦም ክሰርቁ ዝጸንሑን ሒዝናዮም ናይቲ ትካል ማለት እዩ። መጀመርያ እዞም ክልተ፣ ብድሕሪኡ ኸዓ እዚ ፍሊሞን ሃይለ ጎይትኦምን ሚኪኤለ ሰሎሙን ገብረማርያምን ናይቲ ትካል ጥራይ እዮም እዚኦም። እቶም ገዛእቲ ኣሌክሳንደር መሓሪ፣ ኣማኑኤል ወልደትንሳኤ፣ ሚኪኤለ ክፍለ ዝተባህሉ እውን ገዛእቲ ነይሮም። ነዚኦም ዝገዝእሎም ዝነበሩ ማለት እዩ። ካልኦት ኣብ ካርታመ ገለ ተዋፊሮም ዝጸንሑ ዳንኤል ገብራይ፣ ሃይለ እሙን ዝተባህሉ እውን ነይሮም። ካርታመ እዚ ናይ ጽርግያ። ኣብ ላምባ እውን ክብሮም የማነን ዝተባህለ እውን ነይሩ። እዚኦም ኩሎም ናይቲ ትካል እዮም፣ ሸውዓተ ኣባላት ማለት እዩ። እቶም ክልተ ከም ሓለፍቲ እዮም፣ ተቆጻጸርቲ ናይቲ ነዳዲ እዮም ነይሮም፣ ፍሊሞን ሃይለ ጎይቶምን ሚኪኤለ ሰሎምን። እዚኦም ሕጂ እዚ ኣስጎዶም ዝተባህለ መጀመርያ ምስ ሃቦም ትም ኢሎም ሪኦሞ፣ ምስኡ እውን ተሓባበርቲ ኮይኖም ይሰርቁ ነይሮም። ክንደይ ሊትሮ እዮም ዝሰርቁ ነይሮም? ብመዓስ ኣውፅዎ ነይሮም? ኣብ ሰሙን ክልተ ግዜ እዩ ዝሰርቕ ነይሩ እቲ ኣስጎዶም ሃብተ። ኣብዚ ውሽጢ 3 ዓመት 2,040 ሊትሮ ናፍታ ተሰሪቑ። ዘይቲ ካምቢዮ እውን 120 ሊትሮ፣ እዚ ካርታሞ እውን 145 ኪሎ ዝኸውን ተሰሪቑ ኣብቲ ትካል። ብ20 ንሓደ ሊትሮ እቲ ናፍታ፣ እቲ ካርታሞ ከዓ ብ30 ይሸጥዎ ነይሮም። ካልእ እቲ ዘይቲ እውን ብ30 ንሊትሮ። ስርቂ ዝፈጸሙ፣ ዝተሓባበሩን ንብረት ስርቂ ዝገዝኡን ኣብ ቀይዲ ከም ዝኣተዉን እቲ ገበናዊ ተግባር እውን ካብ ቅድሚ 3 ዓመታት ኣትሒዞም ይፍጽምዎ ከም ዝነበሩን ተሓቢሩ ኣሎ። ኩባንያ ኣስቤኮ ናብ ፖሊስ ዘቕረቦ ጥርዓን ግና ብ26 ነሓሰ 2022 እዩ ነይሩ። ዝሓለፈ ዓመታት ከ በቲ ትካል ምቁጽጻር ኣይነበረን ድዩ? ወላስ እቲ ገበናዊ ፍጻመታት ኣይተፈልጠን ነይሩ? ዝብል ሕቶ ክለዓል ግድነት እዩ። መልሱ ካብ መርመርቲ ንስማዓዮ። እወ፣ እቲ ምቁጽጻር ኣሎ፣ ይግበረሎም እዩ። ምኽንያቱ ክወጹ እንከለዉ ሰራሕተኛታት ክፍተሹ እዩ ዝግብኦም። ከምኡ እዩ እቲ ናይቲ ትካል ኣሰራርሓ። እንተኾነ ግን ነቲ ሓላፊ ነዚ ክቆጻጸር ዝተመደበ ነቲ ሓላዋስ ብግቡእ ኣይተቆጻጸርዎን። ስለ ዘይተቆጻጸርዎ ንሳቶም ምቁጽጻር ናይቲ ትካል ሪኦም ታሽም ገይሮም። በዚ መሰረት ኣብቲ ትካል ሰሙናዊ ድዩ ወርሓዊ ድዩ እቲ ነዳዲ ክንደይ ዝሃልኽ ክንደይ ከ ከይሃለኸ ተሪፉ ኢሎም ምቁጽጻር ኣብ ክንዲ ዝገብርዎ ፍኑው ገዲፎሞ ኣብዚ ገበን እዚ ኸኣ ክኣትዉ ክኢሎም ማለት እዮም፣ ኣባላቶም ይኹን ወላ ካልእ። እዚ ኸኣ ድኽመት ናይቲ ሓላፊ ኣብቲ ትካል ተመዲቡ ከም ናይቲ ሓለዋ ዝከታተል ዝነበረ እየ ዝብል። ዝተሰርቀ ናፍታ ልዕሊ 50,000 ናቕፋ ዝግመት 2,658 ሊትሮ እዩ። ነዚ ገበን ዝፈጸመ ተኸሳሲ ኣስጎዶም ሃብተ ክንድኡ ዝኣክል ናፍታ ክሰርቕ እንታይ እዩ ኣተባቢዕዎ? ዝጥቀመሉ ዝነበረ ሜላኸ እንታይ ይመስል? ነዳዲ ተጠፊኡ ተባሂልና ኢና መፂና ናብዚ። ንሕና ከዓ እቲ ናይ መሕፀቢ ማሽናት ገለ ኢልና ኢና ኣውፂእና ነርና። በብመዓልቲ እናወሰድኩ ከዓ ተጠቂምናሉ። ተታሒዝና ከዓ ናብዚ መፂና። ኣብቲ ፋዱስ ሰብ ደይብሉ እናውፃእኩ እንታይ ሽም ገብሮ ነይረ፣ ንሸጦ ነርና። ኣብ ፊስቶ እዩ ዝቕመጥ ነይሩ። ካብቲ ፊስቶ እዩ ዝወስዶ ነይሩ። ይህቦም ነይረ፣ ነዚኦም ይሸጠሎም ነይረ ማለት እዩ። ሸቃጦ ብ20 ሸይጥና ንጥቀመሉ ነርና። እተን ፊስቶ ፊልም እንዲ ፈሪሙ ደውፃሉ ነይሩ። ኣነ ከዓ ሸይጠ ከዓ እተን 6,000 ሂበ ንዑ። 6,000 ሚካኤለ ከዓ ናይ ዘይቲ መምልኢ ኢልና ነቲ ሞተር ኢልና ዘውፀና ፈሪሙለይ ነይሩ ናይ 120 ከምዚ ኢልና ክጥቀመሉ ኢሉ ሓራይ ኢሉኒ ኣውፂኤን ንሰን ከዓኒ ሂበ ንዑ። ፈፍርቅና ተማቒልና ማለት እዩ። ፈፍርቅና 68 ተማቒልና ማለት እዩ። እተን ኩለን ዝወሰድኮን ከዓ ንኣማኑኤል ንኣሌክሳንደር መሓሪ ዝበሃል ኣሎ፣ ሚካኤለ ሽሙ ኣሎ ከዓ ንዖም ሸይጠ። ሓደ 30 ጀሪካን ገለ ኾን ንኣማኑኤል ሸይጠሉ። ኣሌክስ 24፣ 26 ነቲ ሚካኤል ከዓ ሓደ 10 ዝኾና ሂበዮ። በብእዋኑ ካተን 6,000 ፊልሞን ሂበዮ፣ እተን 800 ከዓ ንሚካኤል ሂበዮ። ተረፈ ጥቕሚ የብለዮ። ዳሕራ ክንደይ ተኸሲስና ሽዑ ናብዚ መፂና ኣብዚ ትካል። እንታይ ንኦም ተባቢዕና ትብል ንስኻ ሕጂ? ዝረኣየኒ ሰብስ ኣይነበረን። ሓንቲ ኣብ ሰበይታ ሽምስ ትካልስ ወላ ሓደ ዝረኣየኒ ኣይነበረን። ኣብቲ ሰብ ደይብሉ እየ ደውፅኦ ነይረ ኣነ። ወላ ሓደ ብዙሕ ምቁፅፃር ኣይነበረን። ቀትሪ ግን ብዙሕ ሰብ ስለ ዘይነበረ ዝድቅሱ ገለ ስለኾኑ ስኢልካ ተውፅኦ። ከስኢልካ ተጋጊና ሕማቕ መዓልቲ ኢልና። ብዘይካዚ ካትራመ ላምባ ዝሰረቑ፣ ዝተሓባበሩ፣ ሸለልትነት ምቁፅፃር ዘርኣዩን ሽዱሽተ ክሱሳት እንታይ ይብሉ ኣዘራሪብናዮም ነይርና። ዝሃብዎ መልሲ ድማ ንከታተል። ሙሉጌታ ነጋሲ ይበሃል። ዝተጋገኽዎ ግዜ ኸዓ ሰለስተ ጀሪካን ናፍታ ወሲደ፣ 60 ሊትሮ ማለት እዩ። እዚ ክገብር ዘብቅዓኒ ኸዓ እታ መፍትሒ ወዲቓ ስለ ዝረኸብኳ በታ መፍትሒ ገይረ ተጋግየ ሰለስተ ጀሪካን ወሲደ። እታ ናይታ ፊስቶ፣ ናይታ ናይ ጀኔተር እያ ነይራ እታ ፊስቶ፣ ካብኣ ሰለስተ ጀሪካን ናፍታ ወሲደ። እሰን ከዓ ኣብ ጥቕሚ ኣውዒለየን ማለት እዩ። 20 ሊትሮ ከዓ ብኤግዚቢት ተታሒዘን ኣለዋ። ብሕጂ ከምዚ ንኸይገብር ከዓ ነብሳ ይኣቱ ማለት እዩ። ጌጋ መዓልቲ እንተውዒለ። ስመይ ፊሊሞን ሃይለ ይበሃል። ኣብ ኣስቤኮ ከዓ እሰርሕ። ከም ተሓጋዚ ፎርማን ኮይነ እሰርሕ። ናብዚ ኣምፂኡና ዘሎ ከዓ ፎርማን ካብ ድሕዛ ሰኣን ኣፍልጦ ድዩ ዋላ ብዝኾነ መቸም ዘዝፈረምናሉ ፓድ ገሊኡ መዓሉ ገሊኡ ዘይመዓሉ ኮይኑ ቁሩብ ከዓ ንሕና ዘደናገረና እዚ ክብሎ ዝፀንሐ ኣብ ነዊሕ እዚአን 600 ነይሩ ማለት እዩ። ገና ብዙሕ ከየበልና ከዓ ኣብ ሕጊ መፂና ማለት እዩ። ንስኻ ሕጂ ናትካ ቀንዲ መኽሰሲ እንታይ እዩ? እንታይ ነይሩ? ጉባኤ ማለት እዩ። ንሱ ሸይጡስ ንዓይ ካብቲ ዝሸጦ እዚ 600 ዝህበኒ ነይሩ። ጌጋ መዓልቲ ኢና ውዒልና። በቃ እዚኣ ከምዚኣ ዘጋጠመት መዓልቲ ጌጋ መዓልቲ። ከምዚ ክሳብታ ትማሊ ኣብ ሕጊ ንበፅሕ ከምዚ ኢልና ታሕቲ መሰና እምበር ግደፍ ግደፍ ይብሎ ነይረ እንዴ። ሕጂ ግን ኣብዛ ናይ መወዳእታ ከምዚኣ ኢልና ኣብዚኣ መፂና ማለት እዩ። ሚኪኤል ሰሎሞን ይበሃል። ኣብ ትካል ኣስቤኮ እሰርሕ። ኣነ ብክሳይ ዘበልኮ ናይ ዘይቲ እንተን 120 ሊትሮ ዘይቲ ኣውፂእና ነታ ማሽን ኢልና፣ መሊእዋ ማለት እዩ። እታ ሳይ እተን ተረፍ እዚአን ከምዚአን ገብረን ኢልኒ። ሕራይ ኢለዮ። ክሳይ ኣቢሉ ካብአን ከዓ ንዓይ 1800 ንዕኡ 1800 ወሲዱ ማለት እዩ። ኣብ ማሽን ምስ ኣተወ እቲ ተረፍ ናይቲ ክሳይ ሸይጥወን ማለት እዩ። ንዓኹም ከ ኣብ ጌጋ ዘእተወኩም ብኸመይ? እንታይ ዝመስለካ ክፋል ክሳይ ኣብቲ ክሳይ ኣነ እኳ ናይ ዘይቲ እንድየ ክሳይ ከብል ናይ ናፍታ ገለ መለ ብዙሕ ከምኡ ዝገብር ዘሎ ይመስለኒ። ኣነ ጸጊምኒ ኢልኒ እታ ሻዕ መዓልቲ። ከምዚኣ ስለ ዝጸገመትኒ፣ ከምዚኣ ስለ ዘላትንስ ኣጋጣሚ ሰበይቲ እውን ነብሰ ጾር ድያ ገለ ገይራ መስለኒ። ደሓን ኢለ። ሕጂ እቲ ጌጋ ናተይ እዩ። ማለት ኣነ ኖ ተዝብሎስ ዋላ እሱ እውን ኣይምተጋገየን በሃላይ ኣነ ሕጂ። ካብ ከምዚ ዓይነት ነገራት ክቁጠብ ብዝበለጸ ከዓኒ ነቲ ትካል ክኽሕሶ፣ ንኻልእ ከምኡ ዝገብር ሰብ ከኣ ክምዕድን ኣብ ሕጊ ከቕርብን መባጻባዕ ማለት እዩ። ዳንኤል ገብረ ተድላ። ካትራመ ናይ መሬት ዝፈሰሰ ኣሎ። እወ፣ ኣነ ንገለ ክኾነኒ፣ ንፊስቶ ክኾነኒ ኢለ መሊሰዮ፣ ረኺቡኒ፣ ምለሶኒ ኢሉኒ። እሞ ናይ ሓመድ እዩ፣ ካብዚ ሑጻ እዩ ገለ ኢለዮ። ይኹን ግድን እዚ በዚ ከብለካ ኣይክእልን፣ ምለሶ ኢሉኒ። በብመዓልቱ ማለት እዩ። ሓንሳብ ዘይኮነስ፣ ኣብ ንውሕ ንውሕ ዝበለ ገሊኡ ሸውዓተ፣ ገሊኡ ሸሞንተ በብመዓልቱ ኪሎ ግራም ናብ እቲ ገዛኢ ዝብሎ ከምኡ ሸይጠ ከምኡ ወሲደ ኣሎ። እታ ቀዳመይቲ ኣርባዕተ፣ እታ ካልኣይቲ እውን ኣርባዕተ ግዜ ማለት። ኣብ ናይ ዓወት ከኣ ኣርባዕተ ግዜ ማለት እዩ። በብሽዱሽተ፣ በብሸውዓተ። ኣብዚ ናይ ወዲ እሙን ከኣ ኢሎም ከኣ ሸውዓተ ግዜ ኮና ሂበዮ። ክሳተን ከኣ ከምኡ ሸሸውዓተ፣ ሸሽዱሽተ፣ ሓሙሽተ ማለት እዩ። ኪሎ ግራምስ መምስቲ ግዜ እንታይ ሽሙ? ናይ ዓወት 25፣ ናይ ገዛእኻ 30። ካብቲ ትካል ከ ብምንታይ ጌርካ ተውፅኦ ነይርካ? ዋላ ሓንቲ ብሳንጣ ካብቲ መሬት ንሰርሕ እንዲና። ሕጂ ወረር ይብል እዩ ኣብቲ መሬት። ካብኡ ሕጂ ካብቲ መሬት ቅልጥ ቅልጥ ኣብ ተብሎ ኣብ ሳንጣ ገይረ ኣብ ሰርቪስ ሒዘ እኸይድ ማለት። ስለዚ ንትካል ኢሉ ዝመጸ ንብረት እቲ ካትራመ ንምንታይ ከ ንኸምኡ ተተባቢዕካ ንኽሸጦ ሕጋዊ ግቡእ ድዩ? እወ፣ ኣነስ እንታይ ሽሙ ድብል ኣረኣእያ እዩ። ኣብቲ ክንሰርሕ ከለና ካልዳዮ ክነእቱ ከለናሲ ወረር ኢሉ ይፈስስ እዩ። ሕጂ ቀሊጥና ሓደ ሓደ ግዜ ናብቲ ፊስቶ፣ ኣረጊት ፊስቶ ንበይኑ ንገብሮ። እዩ ዝኸይድ ዝእከብ ማለት እዩ። ሕጂ ካብኡ ቀሊጥና ክንእክብ ከለና ኣነ ከዓ መሸማዕ ገይረ ይእክቦ ነይረ ማለት እዩ። ጌጋ ምዃኑ እዚ ወላ ሓንቲ ርዱእ እዩ። ምኽንያቱ ከም ዘይፍቀድ ዝኾነ ነገር ፍሉጥ እዩ። ግን ገለ ዶ ኾን ጠቅም ማለት እዩ እቲ ታሽሙ እምበር ቅቡል ከም ዘይኮነስ ኣብ መደበር ሸጠ ነይረ በብእዋኑ። በዚ ሕሳብ ከዓ ካብዚ ከዓ ዓብዪ ትምህርቲ ክወስድ እየ ደብል። ምኽንያቱ ውዒሉ ሓዲሩ ናይ መንግስቲ ንብረት ትጓሓፍ ከም ዘየላ ተደርብያ እውን ብደይ ፍቓድ ከም ዘይትለዓል ተረዲኣትንስ ድሮ ሓስበሉ ኣለኹ ከማን ማለት እዩ። እቲ ብዝጸናሕክዎ ንባዕሉ ናይ ጣዕሳ ምልክት የርእየኒ ኣሎ፣ ግን እመሃረሉ ከዓ። ሃይለ እሙን እበሃል፣ ሰራሕተኛ ትካል ኣስቤኮ። ተኸሲሰ ዘለኹ እንታይ ይመስለካ፣ ዳንኤል ንዓይ ይበኒ ነይሩ ማለት እዩ፣ ኣውፅኣለይ ገለ ይብለኒ ነይሩ። ኣነ ከዓ ሓደ 10 መዓልቲ ክኸውን ኣውፅኤሉ። ይውፃሉ፣ ኣብቲ ኣፍ ደገ ይውፃሉ ካብቲ ትካል። እተን ዌልደር ኣብተን ማሽን፣ ሜካኒክን ዌልደርን ስርሐይ ኣነ ኣታሊሉኒ ንሱ መቸም ኣውፃለይ ኢሉኒ። ኣነ ከዓ ብብሽክለታ ጌርና ከምዚ ማለት እዩ፣ ሓቢና ማለት እዩ። ግን በቲ ኣፍ ደገ ኢና ንወፅእ። ስሕት ኢለ ብኤድ ውፃሊ ነይረ፣ ሓደ 10 ክኸውን ግን ኣውፅኤሉ። እሱ ሸጦ፣ እቲ ስለ ዝፈልጦ ነበረ፣ ኣነ ሓድሽ እየ ሰራሕተኛ ተቖፂረ። ሕጂ ወስዶ እሱ ሸጦ፣ ኣነ እውን ብወገነይ ከዓ ሓደ ሰለስተ መዓልቲ ክኸውን ሸይጠ። ሕጂ 5 ኪሎ፣ 6 ኪሎ ኢና ነውፅእ። እተን ዘውፃእወን መዓልቲ ከዓ 10 መዓልቲ እየን። በዚ እየ ተኸሲሰ ዘለኹ። ዘይሕጋዊ ከም ምዃኑ ንፈልጦ ኢና። ሕጂ ኣነ ንመጀመርያ ግዜ ኣብ ዕድመይ ካብ ዝውለድ ኣትሒዘ ሕጂ እየ ዝኽሰስ ዘለኹ። እዚ ከዓ እሱ ደፋፊኡኒ፣ ኣነ ከዓ ጌጋይ ከዓ ብጣዕሚ እቲ ጌጋይ ከዓ የጣዕሰኒ ንዓይ። ተጋግየ ዘለኹ ብጣዕሚ ኣነ ንመንግስቲ በዲለ ማለት እዩ። ኣብዚ ዕድመ እዚ በዲለ ስለ ዝኾንኩ ንመንግስቲ ከዓ ክኽሕስ እየ ዝደሊ ኣነ። ክብሮም የማነ። ገዛኢ ንቤርሙሰ ብናይ ሊትሮን ፈረቓን ኣርባዕተ ግዜ ወሲደ። በብእዋኑ ማለት እዩ። ብጣዕሚ ትንሽ ሽፍን ኣቢላ በብእዋኑ ንቤርሙሰ ይጠቕመኒ ኢለ ሒዘ ወፂአ። ንመሕፀቢ ኢለ ደውፃእኩ፣ ንመፋጥ መሕፀቢ ካብ ተረፍ ገረ ወሲደ ተጋግየ። እቲ ጌጋ ይእረም ኣሎ። ጌጋ መዓልቲ እየ ውዒለ ይእረመሉ ማለት እዩ። ብዘይካዚ ናፍታን ካትራምን ዝዓደጉ ኣርባዕተ ክሱሳት እንታይ ይብሉ? ሽመይ ኣለከ መሓር ይበሃል። ኣነ ብናፍታ ናይ መንግስቲ ስለ ዝገዛእኹ ተኸሲሰ ኣብ ትሕቲ ሕጊ ኣለኹ። ካበይ ከም ደምፀ ነበረ ይፈልጥን እየ ነይረ። ምስኡ ንፋለጥ ነይርና። ኣስጎዶም በሃል። ብናይ 30 ጀሪካን ናፍታ ኣለኒ ምስ በለኒ፣ ኣነ ኸዓ ንሊትሮ ብሕሳብ 20 ቅርሺ ገዚአሉ። በብመዓልቱ 26 ግዜ ማለት እዩ። እቲ ናይ 30 ገይሩ ምፃለይ 780 ሊትሮ ማለት እዩ ኩሉ ሙሉ። እተን መኽሰበይ ጥራይ ርእየ ተጋግየ ገዚአ። ሚካኤል ክፍለ እበሃል። ኣስገዶም ከኣ 10 ጀሪካን ንዓይ ይህብኒ ናፍታ፣ 10 ጀሪካን ናይ 30 ማለት እዩ። ገዛ እዩ ደምጻለይ ነይሩ። ስሕት ስሕት ኢሉ ስለ ደምጻለይ ንዓይስ ካበይ ኣምጺኻ ኣይበልኩዎን። ናብ ገዛ ስለ ደምጻለይ ነበረ፣ ካበይ ኣምጺኻዮስ ኣይበልኩዎን፣ ኣይሓተትኩዎን ኢለ እየ ገዛ ዝቕበሎ ነይረ። እወ፣ ተጋጊና ኢና ንብል ንሕና። ዘይገባብ ናይ ገዛና ንሱ ኢልና ንቕበሎ ስለ ነበርና፣ ካበይ ኣምጺኻ ስለ ደይበልናዮስ፣ ተጋጊና ኢና ንብል፣ ጌጋ መዓልቲ ኢልና። ኣማን ወልደትንሳኤ ይበሃል። ኣነ ክሳብ 30 ጀሪካን ወሲደሉ በብግዜኡ ማለት እዩ፣ 900 ሊትሮ። ኣነ ጉለለይ ናፍታ ኣለኒ ስለ ዝብለኒ ነበረ፣ ኣነ ኸኣ ሓሲሩ ኢለ እቕበሎ ነይረ ማለት እዩ። ካብኡ ናይ ስርቂ ንብረት ምስ ክኾኑ ምስ ሰማዕኩ፣ ካብ ከምዚ ዘምፀሎ ምስ በልኩ፣ እታ ጉዳይ ኣቋሪፀያ ማለት እዩ። ንዓይ ጸዊዑኒ ማለት እዩ፣ ስለ ዝህበኒ ነበረ። ዝኾነ ነገር ሓቲትካ ይኹን ገለ ነገር ከይበልካ ምግዛእ፣ ናይ ስርቂ ንብረት ምግዛእ ኸኣ ተኣሪምናሉ፣ ተቐጺዕናሉ ንወጽእ ኸኣ። ዓወት ቴድሮስ ይበሃል። ብዘይሕጋዊ ንብረት ገዚኤ ኣትራመ ናብ 20 ኪሎ ገለ ኸውን ከባቢ መደበር። መጀመርያ እኳ ዘይሕጋዊ ምዃኑ ይፈልጥ እየ ነይረ። ድሓር ሓደ ክልተ መዓልቲ ምስ ወሰድኩ፣ እቲ ዝወሰድኩሉ ኩሉ ግዜ ንውሕ ዝበለ እዩ። ቅድሚ ነዊሕ ዓመታት እዩ። ድሓር እቲ ማጻጽኣ ምስ ኣሰከፈኒ ገዲፈዮ ማለት እዩ። እተን ክልተ ሰለስተ መዓልቲ ዝኾና ድሃበኒ ግን ክሳብ ክንድኡ ሓደገኛ ኮይኑ ተሰማዓንን ወሲደዮ ነይረ። ድሓር ምስ ኣጽናዕኩ እቲ ነገር ገዲፈዮ ማለት። ኣነ ባዕለይስ ኢደይ ስሒበ ማለት። ዝኾነ ብፋቦረ ገለ ደምጽዎ መስለና ነይሩ እሞ፣ ድሓር ዘይሕጋዊ ምዃኑ ምስ ኣበልኩ ኣሰይ ገይረዮ ማለት እዩ። ገዲፈዮ ናይ ስርቂ። ዝተምሃርክዎ ብዙሕ ትምህርቲ እንድዩ። ጥንቃቐስ ዝያዳ ንኽጥንቀቕ ዝያዳ መምሃሪ ኮይኑኒ ኣሎ ማለት እዩ። ኣብ መወዳእታ፣ እምነት ተነቢሩሎም ኣብ ዝተፈላለዩ ትካላት ዘገልግሉ ሰራሕተኛታት፣ ካብ ብልሹው ተግባራት ርሒቖም፣ ንብረትን ገንዘብን መንግስቲ ብግቡእ ክኣልዩን ክቆጻጸሩን ከም ዝግባእ እናዘኻኸርና፣ ኣብ ዝመጽእ ካልኣይ ክፋል መደብና ድማ ንዝምልከቶም ሓለፍቲ ትካል ኣስቤኮ ሒዝናልኩም ክንቀርብ ኢና። ክሳብ ሽዑ ሰላም። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ዓወት ጠዓመ፣ ምስ ቴክኒሻን ኣቤል ኣብርሃም ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ።